ሰላም ዝኸበርኩም ተኸታተልቲ ቤን ቲቪ። ሎሚ ብዛዕባ ኣብ ደቡባዊ ቱርክን ሰሜናዊ ሶርያን ዘጋጠመ ምንቅጥቃጥ ምድርን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ምንቅጥቃጥ ምድሪ ኣበይ እዩ ቀንዲ ኣጥቂዑ? ስለምንታይ እዩ ክሳብ ክንድዚ ቀታሊ ዝኸውን ዘሎ? ትማሊ ሶኒ ድሕሪ እቲ ኣብ ደቡባዊ ቱርክን ሰሜናዊ ሶርያን ክልተ ግዜ ዘጋጠመ ከቢድ ምንቅጥቃጥ ምድሪ፣ ካብ ሞት ዝተርፉ ሰባት ናይ ምርካብ ተስፋ እናመንመነ ይመጽእ ምህላዉ ተገሊጹ። ዛጊት ልዕሊ 9,000 ሰባት ከም ዝሞቱ ክረጋገጽ እንከሎ፣ እቲ ቁጽሪ ግን ገና ክውስኽ ከም ዝኽእል ምልክታት ኣሎ። እቲ ኣብ ጥቓ ከተማ ጋዚንተፕ ዘጋጠመ ምንቅጥቃጥ ምድሪ ሓንሳብ ምስ ኣጋጠመ፣ ብድሕሪኡ ምስቲ ቀዳማይ ዘጋጠመ ዓቐን ምንቅጥቃጥ ምድሪ ዝዳረግ ተደጋጋሚ ምንቅጥቃጥ ስዒቡ። እቲ ምንቅጥቃጥ ምድሪ ብርቱዕ ተባሂሉ ዝግለጽ እዩ፣ ምኽንያቱ 7.8 ሬክተር ዓቐን እዩ ነይርዎ። ብዘይክኡ ክሳብ 100 ኪሎ ሜተር ዝርግሐ ዝነበሮ ኮይኑ፣ ኣብ ልዕሊ ሓያሎ ህንጻታት ዓቢ ዕንወት ከውርድ ክኢሉ። ፕሮፌሰር ጆዋና ፋውረ ዎከር ኣብ ዩኒቨርሲቲ ለንደን ላዕለወይቲ ሓላፊት ትካል ምጉዳል ሓደጋታትን ዕንወትን ኮይና፣ ሓደ ካብ ቀታሊ ምንቅጥቃጥ ምድሪ ተባሂሉ ክግለጽ ዝኽእል እዩ። ኣብ ዝሓለፈ 10 ዓመታት ምስዚ ዓቐን ክመዓራረ ዝኽእል ክልተ ጥራይ እዩ ኣጋጢሙ። ቅድሚኡ ኣብ ዝነበረ 10 ዓመታት እውን ኣርባዕተ ክንድዚ ምንቅጥቃጥ ዓቐን ዘለዎ ኣጋጢሙ ነይሩ ትብል። እንተኾነ ናብቲ ዝስዕብ ዕንወት ክንርኢ እንከለና፣ ዓቐን እቲ ሬክተር ጥራይ ኣይኮነን ከም ረቋሒ ዝረአ። እቲ ኣብ ቱርክን ሶርያን ዘጋጠመ ምንቅጥቃጥ ምድሪ ንግሆ ሰብ ኣብ ድቃሱ እንከሎ ስለ ዘጋጠመ፣ ቁጽሪ ምዉታት ንኽዛይድ ምኽንያት ካብ ዝኾኑ ሓደ እዩ። እቲ ከም ካልኣይ ረቋሒ ክግለጽ ዝከኣል ከኣ ድልዳለ ህንጻታት እዩ። ዶክተር ካርመን ሶላን ኣብ ዩኒቨርሲቲ ፖርትስማውዝ ተመራማሪት እሳተ ጎመራ ኮይና፣ ኣብ ደቡብ ቱርክን ኣብ ሶርያን ዘሎ ህንጻታት እንተርኢና፣ ሕማቕ ኣጋጣሚ ኮይኑ እዚ ዝበሃል ድልዳለ ዘይብሉ እዩ። ስለዚ ምድሓን ህይወት ሰባት ኣብቲ ድሕሪ ምንቅጥቃጥ ምድሪ ዝሰዓበ ግብረ መልሲ እዩ ክምርኮስ። ስለዚ እቲ ሓደጋ ምስ ኣጋጠመ ዘለዋ 24 ሰዓታት ህይወት ንምድሓን ወሰንቲ ሰዓታት እየን። ድሕሪ 48 ሰዓታት እቲ ሓደጋ ግን ካብቲ ሓደጋ ብህይወት ክወጽእ ዝኽእሉ ሰባት ኣዝዩ ከንቆልቁል እዩ ትብል። እቲ ዞባ ንዝሓለፈ ልዕሊ 200 ዓመታት ዝኾነ ኣሰካፊ ክበሃል ዝኽእል ምንቅጥቃጥ ምድሪ ስለ ዘየጋጠሞ፣ ምንቅጥቃጥ ምድሪ እንተ ኣጋጠመ ተባሂሉ ዝተገበረ ቅድመ ምድላዋት ኣይነበረን። እቲ ህይወት ንምድሓን ዝግበር ዘሎ ጻዕሪ፣ እቲ ምንቅጥቃጥ ምድሪ ምስ ኣጋጠመ ዝተወዳደበ እዩ። ጠንቂ እቲ ምንቅጥቃጥ ምድሪ ውሽጣዊ ክፋል መሬትና ንሓድሕዶም ብዝተደጋገፉ ቀጸላታት ዝቖመ እዩ። እዞም ቀጸላታት እዚኦም ብተደጋጋሚ ክንቀሳቐሱ ኣብ ዝፍትንሉ፣ ኣብ ንሓድሕዶም ምፍሕፋሕ ብምፍጣር ድልዳለ ይፈጥሩ። እንተኾነ እቲ ክቱር ብምፍሕፋሕ ዝስዕብ ምስግጋድ፣ ገለ ክፋል ቀጸላ ሃንደበት ካብቲ ጸቕጢ ናይ ምፍሕፋሕ ብምውጻእ፣ እቲ ከባቢ ነዝነዝታ ክፈጥር ይገብር። ኣብዚ ናይ ቱርክን ሶርያን ዘጋጠመ ምንቅጥቃጥ ምድሪ ምስ እንርኢ ኸኣ፣ ኣብ መንጎ እቲ ኣረብያን ተባሂሉ ዝጽዋዕ ቀጸላን ኣናቶልያን ዝበሃል ቀጸላን ብዝተፈጥረ ምምዝንባላት ዝሰዓበ እዩ። ቅድሚ ሕጂ እውን ኣብ መንጎ እዞም ቀጸላታት ብዘጋጠመ ምፍሕፋሕ እዩ ኣብቲ ከባቢ ምንቅጥቃጥ ምድሪ ዘጋጥም ነይሩ። ኣብ 13 ነሓሰ 1822 ኣብቲ ቦታ 7.4 ሬክታር ዓቐን ምንቅጥቃጥ ምድሪ ኣጋጢሙ ነይሩ። ኣብቲ ትማሊ ሶኒ ዘጋጠመ 7.8 ሬክታር ዝተሓተ እዩ ዝኸውን ዘሎ። ኣብቲ ኣብ 19 ክፍለ ዘመን ዘጋጠመ ምንቅጥቃጥ ምድሪ ኣብ ከተማ ኣሌፖ ጥራይ 7,000 ሰባት ቀቲሉ ምንባሩ ሰነዳት ይሕብሩ። እቲ ድሕሪ ብርቱዕ ምንቅጥቃጥ ምድሪ ዝስዕብ ንኡስ ምንቅጥቃጥ ምድሪ ግን ንኣስታት ሓደ ዓመት ብተደጋጋሚ ይስማዕ ነይሩ። ተመራመርቲ ኸኣ ንሕሉፍ ክስተታት ኣብ ቀጸላታት ኣብ ግምት ብምእታው ዓቐኑ ክንድቲ ትማሊ ሶኒ ዘጋጠመ ዋላ ኣይኹን ብሕጂ ተደጋጋሚ ምንቅጥቃጥ ምድሪ ከስምዕ ከም ዝኽእል የጠንቅቑ ኣለዉ። ንምንቅጥቃጥ ምድሪ ንምዕቃን ሞመንት ማግኒቱድ ስኬል፣ MW ዝብል ኣገባብ ኣሎ። እዚ ኸኣ ነቲ ብሓፈሻ ሬክታር ስኬል ተባሂሉ ዝጽዋዕ ብምትካእ ይሰርሓሉ ኣሎ። ምንቅጥቃጥ ምድሪ ክልተ ቀጸላታት ክሳብ ክንደይ እዮም ናብ ኣንፈት ኣንፈት ተንቀሳቒሶም ንምንቅስቓሶም ዝደረኸ ክንደይ ዝኸውን ሓይሊ ነይሩ ተባሂሉ እዩ ዝዕቀን። ትሕቲ 2.5 ሬክታር መብዛሕትኡ ግዜ ኣይፍለጠናን እዩ። እንተኾነ በተን ንምንቅጥቃጥ ምድሪ ዝዕቀና መሳርሒታት ክፍለጥ ይከኣል እዩ። ክሳብ 5 ሬክተር ከኣ ክስምዓና ይኽእል እዩ። መጠናዊ ዝኾነ ዕንወትን ከኸትል ይኽእል እዩ። እቲ ኣብ ቱርክን ሶርያን ዘጋጠመ 7.8 ዓቐኑ ምንቅጥቃጥ ምድሪ ግን ምስ ዓበይቲ ምንቅጥቃጥ ምድሪ ዝምደብ ኮይኑ፣ ከምዚ ንሪኦ ዘለና ዓበይቲ ዕንወታት ከስዕብ ይኽእል እዩ። ልዕሊ 8 ሬክተር ዝዓቐኑ ምንቅጥቃጥ ምድሪ ከኣ ኣዝዩ ሓደገኛ ኮይኑ፣ ነቲ ኣብ ዓንኬል ክልተ ምንቅጥቃጥ ምድሪ ዘጋጥም ቦታ ዘሎ ሰብ ክቐትሎን ንኹሉ ህንጻታት ከዕንዎን ይኽእል እዩ። ኣብ 2011 ኣብ ገማግም ጃፓን ዘጋጠመ 9 ዝዓቐኑ ምንቅጥቃጥ ምድሪ ኣብ ትሕተ ቅርጺ ዓቢ ዕንወት ከኸትል እንከሎ፣ ብሰንኪ እቲ ምንቅጥቃጥ ምድሪ ብርቱዕ ማዕበል ባሕሪ ዝተላዕለ ኣብ ልዕሊ መመንጨዊት ጸዓት ኒክለስ ዓቢ ዕንወት ኣስዒቡ። ክሳብ ሕጂ ካብ ዘጋጠሙ ምንቅጥቃጥ ምድሪ፣ እቲ ኣብ 1960 ኣብ ቺለ ዘጋጠመ 9.5 ሬክተር ዓቐን ብምምዝጋብ እቲ ዝለዓለ ኮይኑ ተሰኒዱ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።